ሰላምን ጥዕናን ንዓኹም ይኹን ተኸታተልቲ ሲኔማ ሰመረ፣ ከመይ ቀኒኹም? እምበኣርከስ ኣገረምቲ ዜናታት ሰሙን ዳህሲስና ኣቕሪብናልኩም ኣለና፣ ሰናይ ምክትታል። ማርኮ ናብ ጽገና። ኣብ ዝሓለፈ ክልተ ሰሙን ዩሪ ቶሎችኮ ስሙ ኣብ ንጥፈታት ምህናጽ ኣካላት ዝወዳደር ካዛኪስታናዊ ማርኮ ምስ ዝተባህለት ባምቡላ ን2 ዓመት ድሕሪ ምትዕራኹ ኣዕሩኽቱን ፈተውቱን ኣብ ትረኽብሉ ብወግዒ ቃል ኪዳን ከም ዝኣሰረ ሓቢርናኩም ከም ነበርና ዝዝከር እዩ። ይኹን እምበር እታ ባምቡላ ዝሓለፈ መዓልታት ሕማቕ ዕድል ኮይኑ ከም ተሰብረት ተፈሊጡ። ቶሎችኮ ንጋዜጣ ዴይሊ ስታር ኣብ ዝሓበሮ እንተ ደኣ ኮይኑ፣ ኣብዚ ሕጂ እዋን ማርኮ ካብቲ ንሱ ዝነብረሉ ከተማ ወፂኣ ንኽትጽገን ተላኢኻ ኣላ። ማርኮ ኣብ ዝሓፀረ እዋን ተጸጊና ክትመጾ ተተስፊ ዘሎ ቶሎችኮ ምስ በዓልቲ ቤቱ ዝመጽእ 7 ጥሪ ንዝኽበር በዓል ልደት ብሓባር ንኸብዕልዎ ትምኒቱ ከም ዝኾነን ከም ዓባይ ህያብ ከም ዝሪኣን ብተወሳኺ ገሊጹ። ቶሎችኮ በዓልቲ ቤቱ ብኸመይ ከም ተሰብረትን መጠን ጉድኣታ ኸኣ ማዕረ ክንደይ ምዃኑን ኣይሓበረን። ማስክ ዘይገበረ ፕሬዚደንት ይቕጻዕ። ፕሬዚደንት ቺለ ሰባስቲያን ፒኔራ 3500 ዶላር መቕጻዕቲ ንክኸፍል ተበይኑሉ። እቲ ፕሬዚደንት ነዚ መቕጻዕቲ ክኸፍል ዝተገደደ ናይ ኣፍን ኣፍንጫን መሸፈኒ ማስክ ከይለበሰ ምስ ሓንቲ ሓላፊት መንገዲ ብሓባር ብምስኣሉ እዩ። እቲ ፕሬዚደንት ኣብ ከባቢ መንበሪ ገዝኡ ዝርከብ ገምገም ባሕሪ ንፋስ ንኽወስድ እናተዘዋወረ እንከሎ እዩ እታ ምስኡ ዝተሳእለ ሰበይቲ እንታይነቱ ብምልላይ ናይ መዘከርታ ስእሊ ንኽተትርፍ ብሓባር ንኽትሰኣሉ ሕቶ ኣቕሪባትሉ። ንሱ ብወገኑ ንዕድሚኣ ተቐቢሉ ሰልፊ ኣብ ተሰኣለሉ ምስኣ ተቐራሪቡ ከም ተሰኣለን ክልቲኦም ድማ ማስክ ከም ዘይነበሮም ተሓቢሩ። እቲ ብሚኒስትሪ ጥዕና ናይቲ ሃገር ዝወፀ መምርሒ ምቁጽጻር ሕማም ኮቪድ-19 ዘየኽበረ ፕሬዚደንት ጌጉ ብምቕባል ንህዝቢ ብወግዒ ይቕሬታ ከም ዝሓተን ክፍለጥ ተኻኢሉ ኣሎ። ቺለ ንዜጋታት ኣብ ህዝባዊ ቦታታት ማስክ ንኽለብሱ ዘገድድ ጽዑቕ ሕጊ ከም ዘለዋን ነዚ ሕጊ ዝጠሓሰ ሰብ ከኣ ብገንዘብ ወይ ብማእሰርቲ ከም ዝቕጻዕ ይንገር። መትልኡ ብኸፊል ቃልዕ ዝገበረ ተጻዋታይ። ኣጥቃዓይ ጓራኒ ናይ ተባሃት ኣብ ፓራጓይ ተጻዋት ክለብ ዝኾነ ራውል ፖፓዲላ ንገለ ክፋል ናይ መትልኡ ቃልዕ ብምግባሩ ክብድ ዝበለ መቕጻዕቲ ይጽበዮ ከም ዘሎ ተሓቢሩ። እዚ ኣቐዲሙ ምስ ጀርመናውያን ክለባት ቦሩስያ ሞንሸንግላድባኽን ኣውግስበርግን ተጻዋት ኣጥቃዓይ ንገለ ክፋል መትልኡ ቃልዕ ዝገበረ ጋንቱ ኣንጻር ሊበርታድ ኣብ ትገጥመሉ ነበረት እዋን ኣብ ተወሳኺ ናይ ዝባኸነ ሰዓት መዐወቲት ጎል ድሕሪ ምቁጻሩ እዩ። ክለባት ጓራኒን ሊበርታድን ክሳብ መፈጸምታ ናይ ግጥመን 2-2 ዝነበራ ክኾና እንከለዋ፣ ፖፓዲላ ንክልቲአን ጋንታት ዝተፈላለየ ሳልሰይቲ ጎል ምስ ኣተወ ግን ደስኡ ማልዩ ብምውጻእ ንሓጺር ስሩ ብመጠኑ ንታሕቲ ብምውራድ ገሊጹ። ኣብ ከምዚ ኩነታት ከኣ ገለ ክፋል ናይ መትልኡ ክረአ ክኢሉ። ኣብቲ እዋን ዳኛ ዝኾነ ይኹን ስጉምቲ ክወስደሉ እኳ ተዘይከኣለ፣ እቲ ፖፓዲላ ዝፈጸሞ ተግባር ግን ኣብ ሶሻል ሜድያ ምስ ተዘርግሐ፣ ፌደሬሽን ኩዕሶ እግሪ ፓራጓይ ነቲ ጉዳይ ብምምርማር ስጉምቲ ክወስደሉ ምዃኑ ኣፍሊጡ። ብፌደሬሽን መልሲ ንክህብ 3 መዓልቲ ዕድል ተዋሂቦ ዘሎ ወዲ 33 ዓመት ፖፓዲላ ቅድሚ እዚ ተቐሪቡ ዘሎ ክሲ ነዚ ጉዳይ ኣመልኪቱ ኣብ ዝሃቦ ርእይቶ፣ ብተግባራተይ ተጣዒሰ፣ በዓልቲ ቤተይ ንኸይትርእዮ ተስፋ ገብር፣ ክትሃድእ ኣለዋ፣ ምኽንያቱ ብምሉእ ንዓ እዩ ብምባል በዓልቲ እንድኡ ካልኦት ደቂ ኣንስትዮ ከይወስድኦ ኢላ ከይትጭነቕ መልእኽቱ ኣመሓላሊፉላ። መዓት ዝወረዶ ሕጹይ ፕሬዚደንት። ኣብዚ እዋን ኣብ ኡጋንዳ ንፕሬዚደንት ዩዋሪ ካጉታ ሙሴቬኒ ሓዊስካ 10 ዝበጽሑ ሕጹያት ብምኽንያት እቲ ዝመጽእ 14 ጥሪ ዝግበር ፕሬዚደንታዊ ምርጫ ኣብ ዝተፈላለዩ ኩርናዓት ናይቲ ሃገር ናይ ምረጹኒ ጎስጓስ ኣብ ምክያድ ይርከቡ። እቶም ንመዝነት ፕሬዚደንት ዝወዳደሩ ሕጹያት ጎስጓስ ኣብ ዘካየድሉ ግዜ ማእለያ ዘይብሉ ሓሽከት ህዝቢ ይእከቦም ብምህላው ጸጥታ ንምሕላው መምርሒ ሕማም ኮቪድ-19 ንምትግባርን ኣብ ስራሕ ተዋፊሮም ዘለዉ ፖሊስን ሓይልታት ጸጥታ ኡጋንዳን ሕማሙ ንምፍጻም ተሸጊሮም ይርከቡ። ስለ ዝኾነ ኸኣ ኣብ ልዕሊ እቶም ሕጹያትን ደገፍቶምን ሕጋውን ዘይሕጋውን ስጉምቲ ይወስዱ ኣለዉ። ካብዞም ብፖሊስ ሓይልታት ጸጥታ ኡጋንዳን ዝተፈላለየ ሽግር ዝበጽሖም ዘሎ ሕጹያት ሓደ ንሰልፊ ፎረም ንዲሞክራሲ ለውጢ ወኪሉ ናብ ውድድር ቀሪቡ ዘሎ ፓትሪክ ኦባይ ኣምሩያት እዩ። ንሱ ኣብ ዝሓለፈ ሕዳር ዘንብዕ ጋዝ ተተኲሱሉ ብፖሊስ ኣብ ትሕቲ ቁጽጽር ኣብ ዝኣተወሉ ክልተ ጫምኡ መሊቑ ዝጠፍአ ክኸውን ከሎ፣ እቲ ፖሊስ ዝወረዶ በደል ንምዝካር ካብ ሽዑ ኣትሒዙ ክሳብ ሎሚ ንልዕሊ ሓደ ወርሒ ብዘይ ጫማ ብጥራይ እግሩ ጎስጓስ ዝቕጽል ዘሎ። ኣምሩያት ኣብ መጀመርያ ሰሙን ናይ ወርሒ ታሕሳስ ጎስጓስ ንምክያድ ናብ ከተማ ምባራራ ምስ ደገፍቱ ንምእታው ተበገሰሉ ሰዓት ሓሊፉ እዩ ብዝብል ምኽንያት ብፖሊስ ዝተዓግተ ክኸውን ከሎ፣ ካብ መኪንኡ ብምውራድ ናብ ቦዳ ቦዳ ማለት ሞተር ሳይክል ብምውጣሕ መንገዱ ክቕጽል ፈቲኑ። እንተኾነ ኣዛዚ ፖሊስ ከተማ ምባራራ ጆን ሩታጊራ ኣብ ቅድሚ እታ ሞተር ሳይክል ደው ብምባል ንኣምሩያት ገቲእዎም። ኣብ መወዳእታ ብተግባራት እቲ ኣዛዚ ፖሊስ ዘይተሓጎሰ በዓል ሞተር ሳይክል ብትእዛዝ ኣምሩያት ነቲ ኣዛዚ ፖሊስ ኣብ መሬት ሰጢሕዎ ጉዕዞኡ ቀጸለ። ብሰንኪ እዚ ዝፈጸሞ ገበን ኣምሩያት ክሲ ቀሪቡሉ እኳ እንተሎ ጎስጓሱ ግን ይቕጽል ኣሎ። እዚ ሕጹይ እዚ ኣብ ዝሓለፈ ሰሙን እውን ብተመሳሳሊ ምስ ደገፍቱ ብቃፍላይ መካይን ተዓጂቡ ናብ ከተማ ሊያንቶንደ ንኽኣቱ ብፖሊስ ኣብ ተኸልከለሉ ደገፍቱ ከም ህጻን ኣብ ዝባና ሓዚሎም ጉዕዞ ከም ዝቕጽል ገይሮሞ። ካብ 3 ሕዳር ጀሚሩ ኣብ ኣስታት 111 ከባቢታት ጎስጓስ ዘካየደ ኣምሩያት ክሳብ ሕጂ ኣብ ትሕቲ 10 ከባቢታት ጥራይ እዩ ኣብ ልዕሊኡን ኣብ ልዕሊ ደገፍቱን ዘንብዕ ጋዝ ዘይተተኮሰ። ከም መርኣያ ናይዚ ድማ እዚ ሕጹይ እዚ ንሳዕቤናት ጉድኣት ናይቲ ብቐጻሊ ትኮሰሉ ዘሎ ዘንብዕ ጋዝ ንምቕናስ ኣብዚ እዋን ዝገብሮ ዘሎ ጎስጓስ ኣብ ገጹ ጻዕዳ ሓሪጭ ማለት ቤቢ ፓውደር ተለኺዩ ንኸካይዶ ተገዲዱ ኣሎ። ንክታበት ጸረ ኮሮና ካብ ጥቕሚ ወጻኢ ዝገበረ። ሓደ ኣብ ዊስኮንሰን ዝተባህለ ናይ ሕቡራት መንግስታት ኣሜሪካ ሆስፒታል ዝሰርሕ ፋርማሲስት ብዝፈጸሞ ዘይስነ ምግባራውን ገበናውን ተግባራት ኣብ ትሕቲ ቀይዲ ኣትዩ። እቲ ፖሊስ ስሙ ዘይገለጾ ፋርማሲስት ኣብ ቤት ማሕቡስ ክኣቱ ዝኸኣለ ልዕሊ 550 ዶስ ክታበት ጸረ ሕማም ኮሮና ቫይረስ ካብ ግቡእ ቦትኡ ማለት መዝሓሊ ፍሪጅ ኣውጺኡ ኣብ ደገ ብምቕማጥ ኮነ ኢሉ ከም ዝበላሾን ካብ ስራሕ ወጻኢ ከም ዝኾነን ብምግባሩ እዩ። ሰራሕተኛታት ናይቲ ሆስፒታል ኣብ መጀመርያ ብዘይፍላጥ ነቲ ክታበት ኣብ ልዕሊ 57 ሰባት ዝተጠቀሙሉ ክኾኑ ከለዉ፣ ጸኒሖም ግን እቲ መድሃኒት ካብ ጥቕሚ ወጻኢ ከም ዝኾነን ምስ ፈለጡ ክጉሕፍዎ ተገዲዶም። ዋጋ ናይቲ ካብ ጥቕሚ ወጻኢ ኮይኑ ዝተጓሓፈ ጸረ ሕማም ኮሮና ቫይረስ ካብ 8 ክሳብ 11,000 ዶላር ኣሜሪካ ከም ዝግመት ፖሊስ ኣረጋጊጹ። እቲ ነዚ ገበን ዝፈጸመ ፋርማሲስት ኣብ ፈለማ ነቲ ካብ ሕክምናዊ ስነ ምግባር ወጻኢ ዝኾነ ተግባር ብዘይፍላጥ ከም ዝፈጸሞ እኳ ከረድእ ተፈተነ፣ ብድሕሪ ብተደጋጋምን ኣዋጣርን ሕቶ ግን ንሱ ተረኛ ኮይኑ ኣብ ዘምሰሉ ተኸታታሊ ክልተ ምሸት ነቲ መድሃኒት ኮነ ኢሉ ካብ መዝሓሊ ፍሪጅ ኣውጺኡ ክበላሾ ከም ዝገበሮ ተኣሚኑ። ንሱ ነዚ ክፋእ ንምንታይ ዕላማ ወይ ድማ እንታይ ክረክብ ኢሉ ከም ዝፈጸሞ ግን ኣይገለጸን። እዚ ፋርማሲስት እከይ ተግባሩ ምስ ተኸሽሐ ብኡ ንብኡ ካብቲ ዝሰርሓሉ ሆስፒታል ዝተባረረ ክኸውን ከሎ ኣብ ቤት ፍርዲ ቀሪቡ ድማ ተወሳኺ መቕጻዕቲ ክብየነሉ ምዃኑ ተፈሊጡ። 93 ሰባት ዝቐተለ። ኣብ ታሪኽ ኣሜሪካ ብኣረሜንነቱ ኣብ ቀዳማይ ደረጃ ዝስራዕ ሳሙኤል ሊትል ኣብ መበል 80 ዓመቱ ኣብ ካሊፎርኒያ ከም ዝዓረፈ ሰበ ስልጣን ኣሜሪካ ሓቢሮም። እዚ ብዝፈጸሞ ኣረሜናዊ ተግባራት ንሕልፈት ተፈሪዱ ካብ 2012 ጀሚሩ ኣብ ቤት ማሕቡስ ዝጸንሐ ገበኛ ብሕማም ሽኮርን ልብን ክሳቐ ከም ዝጸንሐ ተፈሊጡ። ሊትል ብመሸጣ ምዝዋርን ዕጸፋርስ ተኸሲሱ ኣብ 2012 ኣብ ትሕቲ ቀይዲ ምስ ኣተወ ድሒሩ ብዝተገበረሉ ናይ DNA መርመራ ውጽኢቱ ምስ ኣብ ናይ መወዳእታ 80ታት ዝተፈጸመ ሰለስተ ገበናት ቅትለት ሰባት ዝተኣሳሰረ ኮይኑ ጸኒሑ። በዚ ክሲ ቅትለት እዚ ንሰለስተ ግዜ ንሕልፈት ዝተፈረደ ሊትል ነዚ ገበናት ከም ዘይፈጸሞ ን6 ዓመት ክገልጽ ድሕሪ ምጽናሕ ኣብ 2018 ምስ ጄምስ ሆላንድ ዝተባህለ መርማሪ ኣብ ዝገበሮ 700 ሰዓታት ዝወሰደ ሕቶን መልስን ግን ካብ 1970 ክሳብ 2005 ዓመተ ምህረት ንዝበዝሓ ደቂ ኣንስትዮ ዝርከቦም 93 ሰባት ከም ዝቐተለ ተኣሚኑ። ሊትል ኣብ ዝሃቦ ሓበሬታ ተመርኪሱ ተወሳኺ መርመራ ዘካየደ ፖሊስ ን60 ካብቲ ንሱ ዝሃቦ ቁጽሪ ከረጋግጽ ከሎ እቲ ዝተረፈ ዘይተረጋገጸ ቅትለት ከኣ እዚ ኣብ ንእስነቱ ከም ተጓሳጣይ ዝወዳደር ነበረ ገበኛ ከም ዝፈጸሞ ጥርጥር ከም ዘይብሉ ገሊጹ። ሳሙኤል ሊትል ኣመንዝራታት፣ ውሉፋት ዕጸ ፋርስን ተናበይቲ ጎደናን ብቐረባ ዝሓተለን ቤተሰብ ስለ ዘይብለን ፖሊስ ድማ ንጉዳየን ክከታተል እኹል መርትዖ ስለ ዘይረኸበን ዝያዳ ዕላማ ናይ ቅትለቱ ከም ዝገበረን ብተወሳኺ ተናዚዙ። ኣብ ድሮ ሓድሽ ዓመት 1970 ኣብ ሚያሚ ንፈለማ ግዜ ሰብ ዝቐተለ ሳሙኤል ሊትል ሰብ ምቕታል ልክዕ ከም ዕጸ ፋርስ ወልፊ ምዃኑን ጥዑም ጥዑም እናጠዓሞ ይኸይድ ምንባሩን ኣረዲኡ። ኣብ ቲነዚ፣ ኦሃዮ፣ ቴክሳስን ኬንቱኪን ኔቫዳን ካንሳስን ካልኦት ክፋላት ግዝኣት ኣሜሪካን ተወሳኺ ገበናት ዝፈጸመ ሳሙኤል ሊትል ንመወዳእታ ግዜ ኣብ 2005 ኣብ ሚሲሲፒ ንሓንቲ ጓል ኣንስተይቲ ግዳይ ቅትለት ገይርዋ። ሊትል ብሰንኪ እቲ ንሱ ዝፈጸሞ ገበን ብጌጋ ዝተኣስሩ ጉዳያት ኣለዉ እንተ ደኣ ኮይኖም ንሱ ድሒሩ ብዝሃቦ ኑዛዜ ነጻ ክወጽእ ዝተተስፈወ ክኸውን ከሎ በዚ ኑዛዜ ዝኾነ ሰብ ካብ ቤት ማሕቡስ ክወጽእ እንተ ደኣ ሓጊዘ እግዚኣብሄር ቁሩብ ፍሽኽ ክብለኒ ይኽእል እዩ ድማ ኢሉ ነይሩ። ወዲ 9 ዓመት 29 ሚልዮን ካብ ዩትዩብ። ሪያን ካጂ ዝተባህለ ወዲ 9 ዓመት ቆልዓ ኣብ ዓመት 2020 ናይ ዩትዩብ ዝለዓለ ተኸፋሊ ኮይኑ፣ ብመሰረት ካብ ፎርብስ ዝተረኸበ ሓበሬታ እዚ ሪያን ወርልድ ዝተባህለ ናይ ዩትዩብ ቻነል ዘለዎ ቆልዓ ንሳልሳይ ዓመት እዩ ኣከታቲሉ ዝለዓለ ተኸፋሊ ዩትዩብ ዝኸውን ዘሎ። ሪያን ካብ ወርሒ ሰነ 2019 ክሳብ ወርሒ ሰነ 2020 ኣብ ዘሎ ናይ ሓደ ዓመት ግዜ መቓን ዝጸዓኑ ቪድዮታት 12.2 ቢልዮን ግዜ ዝተረኣዩ ክኾኑ ከለዉ 29.5 ሚልዮን ዶላር ድማ ኣታዊ ረኺብሉ። ካብ ጃፓናዊ ኣቦን ቬትናማዊት ኣደን ዝውለድ ኣብ ዩትዩብ 27.8 ሚልዮን ንጡፋት ሰዓብቲ ወይ ድማ ሳብስክራይበርስ ዘለዎ ሪያን ካጂ ነቲ ዝውንኖ ቻነል ኣብ 2015 እዩ ከፊትዎ። ኣብዛ ዝተዛዘመት ዓመት 2020 ንሪያን ስዒቦም ብሚስተር ቢስት ዝፍለጥ ጄሚ ዶናልድስ 24 ሚልዮን ዶላር፣ ብድዩድ ፐርፌክት ዝፍለጡ ሓሙሽተ መንእሰያት ድማ 23 ሚልዮን ዶላር ኣታዊ ብምርካብ ካልኣይን ሳልሳይን ደረጃ ተሰሪዖም። ሎሚ ዝበልናዮ ኣገረምቲ ዜናታት ዓለም ዝሰማዕኩሞ እዩ ነይሩ። ኣብ ዝመጽእ ብዝተፈለየ መደብ ክሳብ ንራኸብ ሰሰናዩ።